ሙፉይ። ኣንታ ሓሳኽ መዓኮር። ዘይትገድፍ ግን ሙፉይ ሓሳኽ መዓኮር። እንታይ ትብሎ ኣለኻ ነዚ መንእሰይ ኣንታ ሓሳኽ መዓኮር ኣንታ ገሰ ኣንታ ጎንጨ። እቲ ካልኣይ ምስጋና ንመንግስቲ ይኹን ንህዝቢ ኢትዮጵያ እዩ። ኣብዚ መፂና ሓላፍነታዊ ዝኾነ ቃልስና ምስ ምልክቱ፣ ምስ ጭርሕኡ፣ ምስ ሕላገቱ ዕድልን ባይታን ስለ ዝተፈጥረ ብሽም ውፁዕ ህዝቢ ኤርትራ ነመስግን። ናሆም፣ ካብ ትላለይሉ ስጋብ ሕጂ ተስተማቕርዮ ወይ ማራ ትፈትውዮ ንጥፈታትኩም እንታይ እዩ? ፍሉይ ተባኢስና ክንዕረቕ ከለና። መልክዓ ኣመላ ካብ ኣመላ ቁም ነገራ ኣይትኽደለይ ዝተርሒቓ። Oh my God. Yo, what's up? ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እያ ተመሊሳ መጺኣ እኒኣኹ። ንሎማዓንቲ ሒዘልኩም መጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃለ ቪድዮታት እኒኡ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተዝመችኩም ላይክ ላገርኩም ጀምሮ። ንኽድ እስኪ ላብ ቪድዮና። እስኪ ኣሕዋት መጀመሪት ቪድዮና ትኾን እስኪ ብና ሸላ ቪድዮ እስኪ ንጀምር። ኣታ ሸላ ዓርከይ ስምዓኒ ዶ፣ እታ እዚኣ ግደፋ ኣለኹ። እዋ ጽቡቕ ጓልካ ሒዝካያ ዝነበርካ በቃ ሰይዶምለይ። እውይ። እዛ ናይ ትማል ጓል እያ። ደስ ኢሉ በቃ ሕዝላ። ወዲ ገሩ፣ ዓይንኻ ክፈዘካ። ስምዓኒ ሸላ ዓርከይ፣ ክትክእሎ ኣለኻ፣ ከምዚ ትገብረካ ነራ፣ ከምዚ ትገብረካ ነራ፣ ተረዲእካ? እዋ፣ ናይ በዓል። ሸላ ንባዕሉ ኣይተረድኦይ። ማለተይ ኣነ ነጊረኩም እየ ትማሊ፣ እዛ ጓል ብጣዕሚ እያ ትሪት ትገብሮ ነይራ። ብምንታይ ምኽንያት ኣይተረድአና እኒአ ብቻ ኣሕዋት፣ ኣምና ሸላ ይግጠመና እናበልና እምበይ። እስኪ ንቐጽል። ስቕ ዳኣ በል፣ ወዲ ዘሩ፣ ስቕ ዳኣ በል፣ ስቕ ዳኣ በል። ኣላ ድያ? ኣላ ዶ እንጀራኻ ትኸፊት ሸላ? እንታይ እንጀራ? ኣነ ሲንግል እኮ ዘለኹ፣ ወላ ሓንቲ ኣይጨናነቕ፣ ጓል ገለ ኣይትጨናነቕ፣ ኣነ ሲንግል እየ ዘለኹ። እዛ ጓል ምስ ረኣየ እኮ እዩ። ቀይር ብሓደ ግዜ። ኣየ ሸላ፣ እስኪ ንቐጽል እስኪ። ኪሮስ። ክንደይ ቆልዑት ኣለካ ሳሚ? ኣነ? ያ። ኣነ ትሽዓተ፣ ሓደ ተሪፉኒ ኣሎ ናብ 10 ክብል። 10 ኣለኹልካ ጓልካ ግበረኒ። ትሽዓተ? ዋው፣ ዋው፣ ማርያም ሕዚ ማለት ሓቂ ተኾይኑ፣ ኣምዚ ይቕልድ ኣሎ ወይስ ክስሎ ተለይ ኮይኑ፣ እንታይ ይበሃል? ውሉድ ሃፍቲ እኒኤካ ማለት እዩ። እስኻ ሃፍቲ እኒኤካ ሕዚ ብሮ። ወይ ጉድ። ሽዑ ክልተ ከብዲ ንኸውን። እ? ሽዑ ኣነ ክልተ ከመጽእ 12 ንኸውን። ዋይ፣ እሞ ወስ፣ ኣነ እኮ ወስ፣ ኣነ ናተይ ገይረ ኣለኹ። እስኻ ሓላፍነት ናይ ሃገር፣ እዚ እኮ ድሕነት ሃገር እዩ ዝበሃል ዘሎ። ኩላኻ ክተት እዩ ዝበሃል ዘሎ። ነፍሲ ወከፍ ኤርትራዊት ኣደ 10 ቆልዓ ክትወልድ ኣለዋ ተባሂሉ ዘሎ። ኣብዚ ውሽጢ ዓመት እዚ 10 ቆልዓ ክትወልድ ኣለዋ። ጠቕላላ ኣብዚ ቀረባ ግዜ ሲ ኤርትራዊ ሲ ናብ 12 ሚልዮን ክሰግር ኢና ደሊና፣ ናብ 20 ሚልዮን ገለ ዝኣክል ኢና ደሊና ዘለና። እምበር እቲ መሬት ብጣዕሚ ገፊሕ መሬት እዩ ዘለና። ስለዚ እቲ መሬትና ኸዓ፣ ሰብ ተዘየልዎ ካብ ጓና ነምፃሉ ደቂ ዓድና ክመልእዎ ደሊና። ጽቡቕ ሓሳብ እዩ። ሕዚ ውለድ ማለት እዩ። ሕዚ ኩልኻ ለለኻ ኣዳሜ በቃ በብዓቕምኻ ውለድ። ሙላድ ጽቡቕ እዩ። ሓውና ሕዚ ትሽዓተ ቆልዑ እኒኦ፣ ሓንቲ ቀሪያቶ እኒኦ፣ 10 ክመልኣ እዩ። ተለይ ኮይኑ ለሰ ግን ኣነ መለልኻ ትብሎ ለላ። እስኪ ላወፃል ቪድዮና ንኸድ። ኣህ፣ ወይ ኣነ ወዲ ተኽለ። ኡፍ፣ ሞይተ ድየ ገለ ላጁ ግጥዒ ምስ ወዲ። እስኪ። ኣህ፣ ወይ ኣነ ወዲ ተኽለ። ኣብያትኒ። ባዕልኻ ትስንክት። እንታይ ዝበለት ኣይታ ዳኢታ። ዋይ፣ ዋይ፣ ዋይ። ዋይ፣ ዋይ፣ ቀጣን ገይረያ ማይ። ኣታ ተሳቕዩ፣ ዋ። ዋይ፣ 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 ዋይ። ተው፣ ተሸሽ ኢላ በጽትኻ እያ። ሽት። ትንከፍታ ዶ? እዋይ፣ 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 እዋይ። እዋይ፣ ዓይኒ ገሊኦም፣ ዋይ፣ ዓይኒ ገሊኦም። እፍ። ኧረ ሬዋ። በስመ ኣብ፣ ዓይንስ በቃ ጥርጥር ኢለን፣ በቃ ንሸይ ንጥር ንጥር ኢለን እየን እኒዋ። ኡፍ። እዋ። መከራ። እዋይ፣ እዋይ፣ እዋይ። ዋይ ብሑቕ። ዋይ ብሑቕ። እፍ። እዋይ፣ ዋይ፣ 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 ዋይ። ናበይ ገጻ ደኣ እያ? ዓይንስ እኳ ነይርዋ ኣብዚ፣ እዚ ኣፍሪቃ ደኣ መሲላ እምበር። እዋይ። ኣረ ባዕሉ ፊውል ኣለዉ። ወይ ኣነ። ዋ፣ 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 ዋ። ሲንግል መከራ እዩ። ተኻተብ ተደዋወል ብሮ። ዋ፣ ሕደግ፣ ከምዚ ዓይነት እንጀራ ዳሰንከትካ ትበልዕ ሕደግ። ኣንቲ ጓል ተኻተብ። ዋ፣ ብቻ እስኪ ሓሳብኩም ኮመንት ላገለጽኩም ወይ ደቂ ኣንስትዮ ኣሕዋትና ታሊኽን ኣብዚ ቢያንስ ተቓጠወሉ ዝሓውና እዚ ገላግሎ ካብ ሲንግል ንስኽን ካብ ሲንግል ኮይንኩም ንከፍቱላ ስለ ካብ ሲንግል ኮይኑ ከፍ ክብል ተገላገሉ። ክልቴኹም ኮይንኩም ተቓጠው። በይ ብዝናብራ እዚ መቸም መቸም ንቐጽል እዩ። ዋ፣ ንቐጽል እስኪ ናብ ቪድዮና። ስዲ ዝኾነ ምሸት። ሕራይ ስድነት ክግለጽለይ። ኣታ እዚ ስዲ ዝወዲ እዚ፣ እሺ። ኣብቲ ዓራት ኣብቲ ልዋም ለይቲ ናባይ ለጊብኪ ክትጠብቂ ምእንቲ፣ ካብ ከናፍርኪ ምራቕ ክኽጠልል፣ ካብ ሽታ ሰውነትክስ መታን ክዕንገል፣ ስድነት ክግለጽለይ። ብዘይ ሕፍረት ብዘይ ቀልዓለም፣ ብዳህሳስ ኣጻብዕትኺ ኣርእይኒ ዓለም። ሰለምለም በልለይ ኣብ ልዕለይ ደይብኪ፣ ኣብ ኩሉ ተንክፍኒ መልሓስኪ ተኺልኪ። ኣነ እውን ካብ ናትኪ ብዘይፍለ፣ ብዳህሳስ ኣጻብዕተይ ስሕብ ኣቢለ ኣጸጊዐ ኣብ ነብሰይ፣ ስዕመት ክጅምር ካብ ክሳድኪ ንታሕቲ ከየቋረጽኩ ክወርድ ክሳብ ሕምብርቲ። ሽዑ ባላ እግርኺ ኣብ ክልተ ከፊተ፣ ኢደይ ክሰድድ የዒንተይ ዓሚተ፣ ከም ትንክፍ ትንክፍ ከብሎ፣ ንሓጎስ ውሽጥኺስ ወኒ ከለዓዕሎ። ንስኺ እውን ስድነት ክግለጽለይ። ነብስኺ ረሲኑ ሙቐት ምስ ፈጠረ፣ ኣካለይ ምስ ኣካልኪ ምስ ተጣመረ፣ መኾሰይ ኣውጺኤ ክኽውስ ናትኪ ጻሕሊ፣ ሽዑ ገልብጥኒ ኣብ ልዕለይ ዝለሊ፣ ኣርእይኒ ሓይልኺ። ፈንውዮ ጸጉርኺ ንድሕሪት ይነስነስ፣ በሊሕ ኣስናን ክሳብ ቅልጽመይ ይንከስ፣ ድምጽኺ ፈንውለይ እቲ ጥዑም ቃና፣ ደኺመ ኣይትበልኒ ንድገም እንደገና፣ ስድነት ክግለጽለይ። ትገልጽለይ ዲኺ ፌቢ? ኣታ Oh my God. ፌቡ ሃፍተይ በቃ ተሲእኺ ኩሉ ነገር ባባ ኣብልዮ። ብልግና ይኮን። ኧረ ግጥሚ፣ ኧረ ግጥሚ። እግዚኣብሔር ይኽእል እዩ። በስመ ኣብ። በቃ ብስነ ስርዓት እዩ እኮ ገሊፅዎ እዚ ነገር። እንታይ ኢላ ገይሩ ኣሎ? ላፀሓፈ ኢሉ ኣሎ። እዚ ፍቅሪ እዩ። ሙሉእ ፍቅሪ እዩ። ፍቅሪ እዩ። እሺ፣ እሺ። ኖ፣ ኖ፣ ኖ። እዚ ሮማንቲክን ፓብሊክ ይበሃል። እወ። ኧረ፣ ረ፣ ረ፣ ስዲ ዝኾነ ምሸት። ሰብ ሕማቕ ኣሎ ይብለና ኣሎ እዚ። ሳዕ መጥምጥን ጭመቕኒ። ጭመቕኒ። ኣነ ጨማቕ። ጭመቕኒ? ኣታ እዞም ሰባት ጉድ ከምፅልና እዮም። ዋ። ትጨምቀኒ ትኾንካ እምበር ኣነ ጨማቕ። እሺ፣ ቀረብ፣ ሕራይ፣ ቀረብ ክጨምቀ ከይባዕለይ። ናብዚ ብመተዊ። ቁሩብ ልዕል ልዕል በንቲ ቤበይ። ኡፍ፣ ሻይ ዘይ፣ ኡፍ። ተረቢሱ። ቁሩብ ብሓንሳብ ስጋ ሞይተ ወ። ናይ ኩሎም ኪስ እንተኢላ ኮመንት ራይ ኪስ ኮመንት። ባዝሊን፣ ባዝሊን ኣበሉ፣ ባዝሊን፣ ባዝሊን ከምፅልካ ፅባሕ፣ ባዝሊን። ባዝሊን እንታይ ክገብር ይኽእል ኢኽዮ? ኣብ ልዕሊ ሲንግል ጭሞቕኒ ላለቂ። ጭሞቕ። ኧረ፣ ኧረ፣ ሕደጉ፣ ክሳብ ንዘይ ንብጻሕ ወዳት። ዋ። ባዝሊን። ሻምፖ ይሕሾ ባዝሊን፣ ዋ። ኩሎም ኪስ ብሎ፣ ኩሎም ኪስ ብሎ። ያ፣ ኩሎም ኪስ ብሎ፣ ዝረኣላ ኮመንት ኪስ መሊኣ። እኾይ ንዓኺ ሳቲ ማሪ። ኣታ ሰብ ዓቢዱ፣ ሰብ ዓቢዱ፣ ሰብ ጽቡቕ ይኾነ እዩ ኣሕዋት። ማለት ካብዚ ብላዕሊ ዝሓውና እዚ ንሪኦ ንኽእል እዩ። ተኺኢልክን ኣብ ጎኑ ዘለኹም ሰባት ላብ ጸበል ተትወስድዎ ጽቡቕ። ምሸት ምድሪ ጭመቑኒ ማለት ኣብ ላይፍ እንታይ ማለት እዩ? ሕደጎ ክሳብ እንዲ ዘይንብጻሕ። እዋ። እንታይ እዩ ዝኸ? እስኪ ንቐጽል ናብ ቀጻሊ ቪድዮና። ቧ፣ ጭመቑኒ፣ ጭመቑኒ፣ በቃ ተኣምር እዩ እቶም ሰባት። እስኪ ኣብዚ እኒኦ ቪድዮ እስኪ ንረኣዮ። እቲ መርዓዊ ኣብ ገዛ እዩ ተዓጽዩ ቀንዩ ዝመስል ይብለና ኣሎ። ዋ፣ ከምዚ ባዶ ሰዋሊ ማለት ተሓጒሱ ኣብ መርዓዊ ይስዕስዕ ኣሎ። መርዓዊ፣ ግን ኣነ ኣምላሓሶ ወነ ህምዚ ክኾን እኒሄዎ። ኣብ መርዓኻ ተሓጒስካ ተደሲትካ ተሕልፎ እኒሄካ እምበይ ደቢርካ ለይተሞቸካ ተሕልፎ የብልካ ኢለ ኣይሓስብ ኣነ። ንቐጽል እስኪ ናብ ቪድዮና። ከልቢ ክነብሕ ከሎ ከመይ ኢሉ ይነብሕ? ኣዝዩ ጽቡቕ ግን ዓቢ ከልቢ ኸ ወይ ከዓ ኩርኩር? ከልቢ ክኸው ከሎ ከዓ ፍሉይ ቃና ኣለዎ ምስለኒ። ኧረ ይኽእል እዩ። ኣዝዩ ብሉጽ ዝኾነ ኣመላልሳ እዩ። ኣዝዩ። ይኽእል እዩ። ማርያም ብስነ ስርዓት ይኽእል እዩ። ዋ። ኣነ ከምዚ ከምካ ተባዕ ሰብኣይ እየ ዝፈቱ። Thank you. ክሓተካ ዶ? Okay, it's okay, it's okay. ዲያስፖራ እዩ። ማለትሲ ከምቲ ዕቤትካስ ማራ ኢኻ ሓሪፍ። ክልተ እዝንኻ ተሰቒርካ። ኣብ ደገ ክንደይ ዓመት ዲኻ ተቐሚጥካ? ኣየናይ ክምልሶ? Three question ሓቲትክኒ። ኣብ ደገስ ክንደይ ዓመት ተቐሚጥካ? Yeah, 40 years፣ 40 ኣታ 4 ዓመት ተቐሚጥካ ኢኻ ምስ ትማርያም ውድለኻ? ኣታ እዞም ሰባት እዚኦም። ዓመት ክለይ። ኣሰይ፣ እሞ መዓት ገንዘብ ኢኻ ዋህሊልካ ዘለኻ። ፍለጥ ሕዚ ገንዘብ ኢላ እያ ቀሪባትካ። ዲያስፖራ ኮይንካ ናብ ዓዲ ተመጺኻ ማለተይ እዛ ጓል ትሪኣ ኣቋማ ወይ ጓል ገጠር ምናምን ትኾን እያ እምበይ ጓል ከተማ ተኾይና ልገንዘብካ እያ ትቐርብካ ብሮ። ማለት ጓል ከተማ ኮይና ለለይ ትቐርብኒ እያ እንድያ፣ ግን መብዛሕትኡ ግዜ ከምኡ እዩ ኮይኑ ሕዚ። ናስካ ሓሳኹም ኮመንት ላገለጽኩም ኣብ ምበጽሕኩም ታሊኹም በተለ ማለት እዩ። እስኪ ንቐጽል። ገንዘብ ደሓን እዩ፣ 1 ሚልዮን ዶላር ገለ መለ ደሓን እዩ። እዊ፣ ከምቲ ዝብህጎ ሰብኣይ። ፎትያትካ ከም መጨረሻ ኣዝማ። እንታይ ክብለክ ደለየ? I love you. I love you ሓሪፍቲ እያ። ኣብዚ ኸዓ ሕጂ ከዓ ቫለንታይን ደይስ ቀሪባ ትብለና ኣላ። በይዛኹም፣ በይዛኹም፣ ኣቱም ሰባት ልዛ ጓል እዚኣ በቃ ተቃጠውዋ፣ በይዛኹም። ቤና ክሳብ ሕዚ ቤና እያ፣ ቲክቶክ ክሳብ ትጅምር ክሳብ ሕዚ ቤና። ትሪእዋ ኣለኹም፣ ደውሉለይ፣ ዋላ ዓበይቲ ኮኑ፣ ዋላ ንእሽቲ ኮኑ፣ ደውሉለይ ትብለና ነይራ። ንሕና ግን ኣይተመቸትና፣ ኣይደወልናይ፣ ግን ተተመቻትኩም ደውላ። ሕጂ ኸዓ ቫለንታይን ደይ ቀሪቡ ትብለና ኣላ። እስኪ ንርእዮም እዚ ቪድዮ። በይልኺ ኮፍ ትብያ እምበይ መቸም ኣይተግኒ ብዝካየዳ እዩ። ማርያም ኣነ ሕዚና ትነቃ። ወይ። ደፋር ዝፈቱ ደፋር፣ ደፋር ዝፈቱ ደፋር። ደፋር ይኾነ ዋላ ፈራሕ ይኸሲእንኸኒ ኢኺ። ደፋር ማ ኣይተግኒ። እዋ። እንታይ ኣምጽኦ ምሕፋር? ኣሕፊርክና፣ ኣሕፊርክና ማለት መቸም። እስኪ ኮመንት ሓሳብኩም ግለጹ። ኣብዚ ለለ እስኪ ሰላም ጎረቤት። ሄሎ። ቲክቶከር። ኣታ ብረደር እንታይ ደኣ ደቂስካና? ኣታ ሰሓብ እስኻ ንባዕልኻ። ወዲ ሃይለ። ድሃይ ካን ምግባር እኮ። ብዛዕባ እንታይ ድሃይ ክትገብር? ስራሕ የብልካን ድዩ ጽባሕ ንስኻ? ናይ ኣለኒ ምናው ደኣ ብራዛ። እሞ እንታይ ደኣ? ናይ ኣነ ደኣ ድሃይ ካን ምግባር እንታይ ድዩ? ብዙሕ መስተ ምስ ሰተኻስ እሳበርኻ ጠራሙስ ኢሎምኒ ኣብ ዩቱብ ርእየካ ከምኡ ኢሎም ዘርጊሖሞ። ወዲ ሃይለ በቃ ጽቡቕ ኮነ እኒኦም ትሪኦ ዘለኹም። በይኑ ወፂኡ ንእሽተይ ሕሽዎ ኢና ነርና። ሕዚ ለም ትሪኦ ዘለኹም እዩ። እስኪ ንቐጽል እስኪ ካሊእ ቪድዮ ደንያ። ኣታ እንታይ ዓይነት ጭንቀት እዩ? እዚ ከንብቦ ኣነ ይርዳእካ ኣሎ ድዩ? እዚ ከንብቦ ኣነ እዚ ዲክሽነሪ እዚ ከንብቦ? ኣታ እዚ መስተ እቲ ከማን ትሰትዮ ኣለኻ? እዚ ደኣ እሞ እታ ምውሓስ እዩ። መስተ ምውሓስ ኢልዎ። ምንባብ ግን፣ እስኪ፣ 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 ናብ ልብኻ ተመለስ፣ ብሮ። ዋ። እንታይ እዩ ዘሎ እዚ ሕጂ? እንታይ፣ ብዛዕባ እንታይ እዩ እዚ? በቃ፣ እቲ መስተ ኣላሊኻ፣ እሱ ኣላሊኻ፣ በቃ፣ ብራዘረይ፣ 1 ሰዓት፣ 1 ሰዓት ኣንብብ። እዚኣ ኣነ ይበላ፣ ማን። ኣነ ክብለካ ሲሪየስ። በቃ፣ ግደፈ፣ በቃ፣ ክድቅስ እየ፣ በቃ፣ ግደፈ። ዋ፣ ክድቅሳ? ያ፣ ማን፣ ነዚ መጽሓፍ እዚኣ ኣነ ክንብቦ ኣይክእልን እየ። ንዓኻ ዘንበብኩኻ የጉህየኒ ኣሎ ብህይወት። ናበይ ደኣ ድቅስ ዘረጋ ምስ ጸኒሓ ደኣ? እዛ ግደፈኒ፣ ግዜ ኣኺሉኒ፣ ጽባሕ ስራሕ እያ። እዋ። ኦ፣ ውጸለይ። ውጸለይ? ውጻእ። ቻው፣ በቃ፣ እስከ። ወዲ ሃይለ ምስኪን። እስከ ዝለለ ወይኒ ይስዕስዐላ። ወነ ካሊ ዓይነት ወኒ ሰኺሩ ስለ ዘሎ። ዋው፣ እስኪ ሓሪፍ እዩ ብቻ። እስኪ ናብ ቀጻሊ ቪድዮና ንኸድ። እታ ሊንክ እባ ሓብሩና ይብለና ኣሎ። ኣብዚ እስኪ ንረዮ። ተኣምረኛ ቪድዮ እዩ፣ እስኪ ንረዮ። ይረዳእካ እንዲ፣ ብኦንላይን እየ ኮ ትረኽባ፣ ብኦንላይን። ኣብቲ ቢዝነስ እየ ኮ ትረኽባ። እዋ። ኣስናኑ ወዲእዎ እዚ ክስታይ ምግባር ጽቡቕ ኣይኮነን እኳ ሸላ ግደፍ ከምኡ ትግበር ብዙሕ ኮይስ። ኣይ፣ ናይ ሸላ ተበሊዑ። ክብጅ ዝተራእየ። ተጋራ ሸላ። ስማዕ እንዶ፣ ንስኻ ብኦንላይን ትኣትዋ ኣለኻ። ፊልማ ጆን ማይ ናትወክ ድዩ? ይከታተለክ ድዩ? ብኦንላይን ይከታተለክ። ብዙሓት እዮም ዝከታተሉኒ። ዘይንፈልጠን ኣሜሪካን ከማን ከነማዕብለን ንውዕል ኣለና። ናይ ሓፍተይ ደይ ማዕበል ኣይገርመካን? ኣይዛረብ ኣለኻ። እንጂ እየ ዝገብሮ። ሓደ ይምዕር ሸላ ዓርከይ ክሰደልካ እየ ትልኝ። እንጂ እየ ዝገብሮ። ስደደለይ ከ እየን ዓይነይ፣ ስደደለይ። ማለት እሳ ትብሎ ለላ፣ እዚ ቃል ትብሎ የሰክፈካ። ኣምዚ እንትን ኮይና ማለት እዩ። ኣምዚ ፖርኖ ስታር ነገር ኮይና እኒኣ እዛ ጓል። ናየ ቪድዮስ፣ ኣብዚ ተለጢፉ እኒኦ እሞ ናየ ቪድዮ ለይትሪኦ ምናምን እያ ትብለላ። ዝገርም እዩ ፊልማ መቸም ብዚ ኮንፊደንስ እዚ መጨረሻ ኣብ ሕማቕ ለከብፅሓ ይኽእል እዩ። ኮንፊደንስ መጨረሻ ሕማቕ እዩ። ሰልኩም እየ ሙሉኹም ቻት ኣብዚ ዘለኹም። ቀዳማይ ምሕልፎ ሓደ ዝበለኒ ሲ። ኣድቨርታይዝ ገብረላ እየ ኣነ ፊልማ ዓይነ ሕጂ። ተዳለዉ። ዋ። ገሪምዎ ሸላ። ሸላ፣ ኧረ ፈዚዝካ። ገጽ ብገጽ ዘይተረኸባስ እንታይ ገጽ ብገጽ ክኸውን ከሎ። ኣይክፍሎን እየ እኮ ነዚ ብጥሩሕ እየ ዝህቦ። ንዓይ ዘይትኸብዳትለይ። ስንተማነ ገብር ማለት እዩ። ኖ። ዓርከይ ናይ ቀደም ክርዳእካ ኣለዎ። ጽቡቅ ገይረ እየ። ፊለይ ከይደ በልነስ ከይደ ቻው። ንዑ ከይትኸዲ፣ ንዑ ዓወታ፣ ንዑ ከይትኸዲ። ወይ ጉድ፣ ፊልማ ብቻ ምትሪኦ ዘለኹም እያ። ኣብዚ ለለ እስኪ ተዓልየስ ብብ ይብለና ኣላ። ያ ሓቂ ኣላ ይብልኹም ኣለዉ፣ ትሰምዖም ኣለኹ። ፈሲ ኣብ ቅድሚ ኣምላኽ፣ ፈሲ ሃብታም እያ፣ ከመይ ዝበለ መዓት ገንዘብ እያ ትእቱ። ፈሲ፣ ጓል እያ ፈሲ ወላ ሰብ እዩ? እሳ እምበረይ፣ ንሳ ምሽቲ ፈሲ፣ ፈሲ ኣብ ክሳይ እትያ ኣብ እንታይ ዝብሎ ትእትዎ ኣብ ጎማ ትዕሽጎ፣ ተረዲእኻኒ? What? ዓሺጋ ትሸጦ። እቲ ፈሲ ሽዑ ኣይወፅን እዩ። ኦ። መዓት ኣሽሓት እዮም ዝኸፍሉ። ኦ፣ ንስኹም፣ I know her. ንስኹም፣ Yeah. ትፈልጥዋ እዮም። ጎግል ግበሩላ። ጨና ትጥቀምሉ ማለት ድዩ? የ፣ ደስ ይብሎም። ወራ እግርኻ ሕጂ ሓደ ወዲ ሓበሻ ብቐዳማይ እንታይ ኢሉኒ እስከ ኣብ ጀርመን እዩ ዝነብር ሽሙ ብዘየገድስ። ክስቱም እንታይ ዓይነት ክስቱም ትኽደኒ ስኢልኪ ስደድለይ 200 ዶላር ክሰደልኪ ኢሉኒ። ኣነ ኸዓ ክስቱመይ ስኢለ ሰዲደሉ። ኣድዮ። ያ። ወይ፣ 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 ወይ። ንስኹም ሰሪሕኩም 200 ዶላር ኣብ ክልተ መዓልቲ እትዎ። ኣነ ኸዓ ኮፍ ኢለ ክስቱመይ ጠልጠል ኣቢለ ስኢለ ይሰደሉ። እሞ ግን ሕጂ ሞባይል ስኽ ሕዝዎ ክኽእሉ እዮም ማለት፣ ሕጂ ንኣብነት ብሓንቲ ሞባይል በታ ሓንቲ ካልእቲ ሞባይል ገይሮም ክምልኡ ክኽእሉ እዮም። ኖርማል፣ that is normal things እኮ ንዓይ። ኣነ እኮ ፈትየ ዝገብሮ ዘለኹ፣ ሰብ ገዲድኒ ይኮንኩ ዝገብሮ። ብቻ እስከም ትሪኦ ዘለኹም እዩ። በቃ ነገራት ለኻፈ ኢሉ ከሎ ማለት ንሕና ጽቡቕ ክኾን ኢላ ክስተኻኸል ኢልና ተስፋ ላገርና ዝሓፍትና ላኹፍ እያ ነገር እንትን ትብለላ። እስኪ ንረዮ እስኪ። ዋይ ፋራ መከራ ይብለና ኣሎ እዚ። ዝኾነ ነገር። ኖ፣ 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 ኖ። ኣዚኣ ከይተታለካ ፈሊጣ ትኽሽክሸካ ኣላ፣ ክትዕምፀካ እያ ሓደ መዓልቲ ተጠንቀቕ። ይብለካ ኣለኹ፣ ብሓቂ ይብለካ ኣለኹ። ኣነ ኮይነ ጊዳ እኮ ኣርስከ፣ ሕጂ ክጅፍጅፋ። ቀደም ገዲፈ ኣምሽ ነረ። ወዲ ዘርኡ፣ ቀዳማይ ነገር ስማዕ፣ ኣነ ሕማቕ ነገር ኣይዛረብኩን። ናይ ትማል ኸዓ ወረ ክመፂኒ፣ ናይ እቲ መርዓ ዝነበርክዮ። ትኽክል ከውፃልክዮ። ወረ ክመፂኒ እዩ። ዘይገብሮ የብልን፣ ኢንሻላ ዓርከይ፣ ትማሊ መርዓ ውዒላ እንታይ ክትገብር ውዒላ ባዕለ እየ ዝፈልጦ። ክጥቅዓኪ እየ። ጉዳይ እንታይ ኣነ ክጥቅዓኪ እየ፣ ከርእየኪ እየ። ተዛረብ፣ ዋ። ተዛረብ። ኣርሱ፣ ኣርሱ። እየ። ጥንቅቕ በል፣ ከይትሓምቅ ጥንቅቕ በል። እሺ። ብዘይ ኮንዶም ከይተቕርብዮ፣ ብዘይ ኮንዶም ጥራይ እምበር ብዘይ ኮንዶም ከይተቕርብዮ። እዚ ትሕሰቦ፣ ኣይትሕሰቦ። ወዲ ዘርኡ ኮንኩ ኣነ። ወይ ጉድ፣ መከራ ብቻ ምስሪ ኣለኹም። ንቐጽል እስኪ ሓንቲ እንታይ ከም ዝገበረት ትፈልጥ እስኪ? ስዑድያ ነዊሕ ዓመት፣ ሰብኣያ ጠፊኡ ነይሩ። በቃ ዳርጋ 7 ዓመት ኮይኑስ ኣይደወለላን። ቴሌፎን ተደዊሉኪ ተባሂላ መፅያ ማለት እዩ፣ ካብ ገጠር። ዓደን እያ ትበሃል። ሕጂ ዓደኒ በጃ ክራኸብኒ ኢልዋ፣ እሞ ሰዓት 3 ፅባሕ ደውል ኢላቶ። መቸም ናይ ዓድና ገጠር ስለ ዝነበረት መጀመርያ እዩ። ነዊሕ እዩ ምስቲ ኩነታት ዝነበረ፣ ጠፊኡ ገለመለ። ብዝኾነ ቴሌፎን ተረኺቡ ምስ ተባሃለት፣ ዓዲ ሓንቲ ቴሌፎን ተሃልያ ናብኡ ደዊሉ ማለት እዩ። ሃሎ ክትብል ከላ እታ ቴሌፎን ንቁልቁል ኣፋ ገለቢጣታ። ከምዚ ግበርያ፣ ከምዚ ግበርያ ኢላታ። ኣንቲ ሕራይ ኢላታ። ሃሎ ዓደኒ፣ ዋይ ኣብርሃለ፣ ኣብርሃለ፣ በዚ ተዘራሪብና ትብሎ ምስኪነይቲ ናፊቓ እያ ማለት እዩ። እወ ኢልዋ፣ ዓደኒ ከመይ ኣለኺ? ናብራ ከመይ ኣሎ? ዋይ ደሓን እዩ። ናፍቖት ገዲፍካ ከይትብል እቶም ጎረቤታ ደሓን ኢና። ኣንቲ ትናፍቕ ዶ? ዋይ ወ ድሕሪ እማ እስኪ ትብላ ይበሃል ድዩ? ንሳ ማለት እዩ። እወ እማ ኣነ እውን እንታይ ኢለካ ኣለኹ? ራይዎ እዚ ህዝብና ረኺብዎ ዘሎ። ዲቁ መሕረር፣ እስኪ። መንግስቲ ንዝድግፍ ዘሎ ኣብዚ ኮይኑ፣ ሓደ ልቢ ኮይኑ ማለት እዩ። ዓብዪ ሰብኣይ ኣረጊት ኮይኑ ሰበይቱ ዓዲ እያ ዘላ፣ ምንም የብላን ማለት እዩ። ሲዲ ናይ ጥምቀት ዝነበረ ናይ ተስካር ዝነበረ ስደድለይ ኢሎም ደው ብላ እስክታ ፖዛ ብላ ኢሉ ንዓ ኣዕብዩ ክርኢ ክስዕም ንዓ ከዓ ክስዕማ ማለት እዩ። ፍረወይኒ እንታይ እሞ ግዜ እንደፈሊልና ስደት ኮይኑ። ኣሕዋተይ፣ ኣነ ይብለኩም ኣለኹ፣ ከምዞም ደገፍቲ መንግስቲ ኤርትራ ከምኦም ዝመሰለ ደንጎላ ርእሲ ዘለዎ ሰብ ፍጡር ኣብ ዓለም የለን። እቲ ካልእ እኳ ጨኒቕዎ ከዓ እቲ ጋለ። ንስኻትኩም ግን እዚ ዝመስል መንግስቲ በሊሕ ንስደት ዘባርር እናሃለኩም ዘይትኸዱ ንዓድኹም፣ ዘይትወልዱ፣ ዘይትዝምዱ። ካልእ እኳ ኣይትረፍ፣ ተን ኣንስትኹም እንታይ ገበራ? ዝረኣየ ወዲ ጠሚተን ኣካለን ተሳቒየን ክነብራ። እንታይ ገበራ ማለት እዩ? እንታይ ቁኑዕ መንግስቲ ሃልዩኩም ዘይትኸዱ ስለምንታይ? ዲቁ ብቻ እስከም ዝረአኹም ይመስል እዚ ቪድዮ። እስኪ ናብ ቀጻሊ ቪድዮና ንኸድ። ሃየ እስከ በሊ ስበት ተኸተሊ፣ በልየ ድኩል በቲ ለማጽ ሓኽሊ፣ ኣየናይ እኳ ኣልዩ እኳ ሓይሊ። ባህልና ንመስል እኮ የለ ኣሕዋት። ባህልና ንመስል የለ ገብሬን። ኣነ ዝና ቀደም ባህሊ ብጣዕሚ ናፊቕኒ። ድኽምቲ ዓቕሚ ዓፍራ ዘይተንድሊ፣ ብርዝዕከ ሃየ እስከ ዓለለ፣ ሰብኣይ ረኺብኪ መብረ ዘይደሊ። ዋው፣ ዋው፣ በቃ ካልእ ዓይነት እዩ ኣውትፊት፣ በቃ ኣከዳድና ካልእ ዓይነት። ኧረ፣ ኧረ፣ ባክግራውንድ፣ በቃ ባክግራውንድ ረእዮ ደስ ክለካ። እስኪ ላቐጻሊ ቪድዮና ንኸድ። ኣብዚ ለለ እስኪ፣ ኣብዚ ናይ ቪድዮ ንሪኦ። ሰብ ናብ ሓዳር ክኣቱ ከሎ ምፍቓር፣ ምክብባር ዝበሃል ኣሎ፣ ኣይኮነን? ምጽውዋር ዝበሃል ኣሎ። ኣብ ሓዳር ግን ኣነ ዝሪኦ እንታይ እዩ? ምጽውዋር ኣይኮነን፣ ምክብባር ኣይኮነን። ምኽባር፣ ምጻር ኢለ እየ ዝወስዶ ኣነ። ማለት ሕጂ ምፍቓር ተኾይኑ ኣነ ክሳብ ዘፍቀርኩምኒ ከፍቅረኩም እየ፣ እንተጸሊእኩምኒ ከዓ ክጸልኣኩም እየ። ምክብባር ተኾይኑ ክሳብ ዘኽበርኩምኒ ከኽብረኩም እየ፣ እንተኒዕኩምኒ ከዓ ክንዕቀኩም እየ። ምጻር ተኾይኑ ግን በቃ ንዓኹም ጸይረኩም ክኸይድ ግዴታ ኣለኒ ማለት እዩ። እንተሓሚቕኩም፣ እንተነፊዕኹም፣ ሰብኣይክሲ እንተሓሚቑ፣ እንተነፊዑ፣ እንተወዲቑ፣ እንተተንሲኡ ክትጸርዮ ግዴታ ኣለኪ። በቃ ክትጸርዮ እዩ። ምጻር እዩ ተዋሂብኪ። ሰበይትኻ እውን ልክዕ ከምኡ እንተኾይና ክትጸራ ግዴታ ኣለካ። ስለዚ ምጽውዋር ዘይኮነ ምጻር፣ ምጻር ዝብል ነፍሲ ወከፍ ክሕዞ ኣለዎ። ኣነ ናብ ሓዳር ክኣቱ እንከለኹ ንሰበይተይ ክጸራ ግዴታ ኣለኒ። በቃ ናይ ምጻር መንፈስ ሒዘ ክኣቱ ክኽእል ኣለኒ። ናይ ምፍቃር፣ ናይ ምኽባር። ምኽንያቱ እዚ እንድሕር ደኣ ሒዘ ዘየኽበረትኒ ኢለ ኣየብልኒ፣ ዘየፍቀረትኒ ኢለ ኣይሓስብኒ። ምኽንያቱ ንሱ እንድሕር ደኣ ገይረ ኣነ እቲ ዝግባኣኒ እንድሕር ደኣ ገይረ መልሲ ክወሃበኒ እዩ። ቅድሚ ሃባ ምባልካ ስንካ ምባል ኣብ ሓዳር ንምእታው እኳ ቀንዲ፣ ኣይተኽብረንን እኮ እያ፣ ኣይትእዘዘንን እኮ እያ፣ ኣይትሰምዓንን እኮ እያ፣ ኣይተፍቅረንን እኮ እያ፣ ኣየፍቅረንን እኮ እዩ፣ ኣይሰምዓንን እኮ እዩ ዝበሃል ዝበዝሕ እንታይ እቲ ናትና ጉድለት ስለ፣ እቲ ጉድለት ኣባና እዩ ዘሎ መጀመር ኣባና። ስለዚ ኣብ ሓዳር ምጽውዋር ዘይኮነ ምጻር እዩ፣ ምፍቓር ዘይኮነ ምፍቃር እዩ። ንስኻ ከተፍቅር ግዴታ ኣለካ። ቃል ክትኣትው እንከለኻ እውን ክንጸዋወር ኢና ኢልካ ኣይኮንካን ትኣቱ። እንታይ እያ ትብል? እንተ ሓሚማ፣ እንተ ሓንኪሳ፣ እንተ ዓዊራ፣ ከይጠልማ ቃል ይኹነኒ ኢልካ ክትኣቱ፣ ወይ ከይጠልሙ ቃል ኪዳን ይኹነኒ። እዚ ማለት እንታይ ማለት እዩ? ጽባሕ ንግሆ እንተ ሓንኪሱሲ ኣብ ዝባን ክትሓዝልዮ ኢኺ ማለት እዩ፣ ክትጸርዮ ኢኺ። እንተ ሓሚቑስ ክትጸርዮ ኢኺ፣ እንተ ሓሚኻስ ክትጸራ ኢኺ። እዚ እንድሕር ደኣ ኮይኑ፣ እቲ ሓዳር መቐረት ክህልዎ እዩ፣ ትርጉም ክህልዎ እዩ፣ ቀጻልነት ከኣ ክህልዎ እዩ። እቲ ቅድስና ዝብል ከኣ ኣብቲ ቤት ክዓስል እዩ። እስኪ ኣሕዋት፣ እዚ ቪድዮ ከምዚ ዝረኣኹሞ እዩ ዝመስል። መምህር ክኾነና ኢለ ተስፋ ይገብር። ከምዚ ዓይነት ቪድዮታት እስኪ ላብ ቀጻሊ ቪድዮና ንኸድ እስኪ። ንጥፈታትኩም እንታይ እዩ? ዘስተማቕሮ። ብዛዕባ ኣድያምና ብዛዕባ ናሆም ዮሃንስ እዩ። እስኪ ርኢና ንመለስ። ኩሉ ነገር ኣስተማቕሮ እንዴ? እስኪ ካብ መጀመርያ ዶ ንጀምራ? ምስ ናሆም ካብ ትላለይሉ ስጋብ ሕጂ እታ ተስተማቕርዮ፣ ካብቶም ትገብሮም ንጥፈታት ማራ ተስተማቕርዮ ወይ ማራ ትፈትውዮ ንጥፈታትኩም እንታይ እዩ? ዘስተማቕሮ? ኩሉ ነገር ኣስተማቕሮ እንዴ። ብፍሉይ ተባኢስና ክንዕረቕ ከለና። ዋው። ሻ እታ ምስ ተመለስካ ዘላ ቀብጠርጠርያ ቀንዲ ትምስጠኪ ማለት እዩ። ኣዱ ምስ ናሆም በብስራሕኩም ክልቴኹም ዓብዪ ዝናን ክብርን ክትረኽቡ ክኢልኩም ኢኹም። ብቐጻሊ ኣብ ዓይኒ ህዝቢ ምህላውኩም ኣብ ሓዳርኩም ዝኾነ ሽግር ኣምጺእልኩም ኣይፈልጥን? ከቢድ እዩ ኤፊ ሓወይ፣ ብጣዕሚ ከቢድ። ከምቲ ዝበልካዮ ይትረፍ ኣብ ዓይኒ ሰብ ኮይንካሲ ኣብ ዓይኒ ሰብ ከይኮንካ ከማን ሓዳር ከቢድ እዩ። ናቱ ብድሆታት ኣለዎ። ከምዚ ክኸውን ከሎ ከዓ ዝያዳ ይኸብድ። ምሻለካ ብዛዕባኻ ዝገበርካዮን ዘይገበርካዮን ክበሃል ከሎ ሓደ ሓደ ግዜ ሲ እቲ ሕማቕ እሞ ግደፎ፣ እቲ ጽቡቕ ክበሃል ከሎ ከማን ይሕመካ እዩ። ዘይኮንካዮ ዘይገበርካዮ ነገር ዋላ ጽቡቕ ይኹን ክበሃል ከሎ ሲ ኣብ ሓዳር ኮንካ ይሕመካ እዩ፣ ይኸብድ እዩ። ግን ምሻሎ ከምዚ ኣቦታትና ዝብልዎ ናይ ብሓቂ ሓዳር ከምዚ ናቱ ጸጋ ኣለዎ፣ ናቱ በረኸት ኣለዎ። ማለት ሕማቕ ሕማቕ ኢልካ ከዓ ሓዳር ኣይትግበሩ ከይትኸውን። ምሻሎ ናይ ብሓቂ ኣምላኽ ይሕግዘካ። ብቻ እስኪ እዚ ቪድዮ ከም ዝረአኹሞ እዩ ዝመስል። ክምለሱ እዮም ብሓደ፣ ተመሊሶም ብሓደ ክኾኑ እዮም ኢልና ተስፋ ንገብር። እስኪ ናብ መጨረሻ ቪድዮታትና ክኾኑ ብዛዕባ ብርጌድ ንሓመዱና ሓደ ሓደ ቪድዮታት እኒው። እስኪ ርኢናዮም ንመለስ። እስኪ ካሊእ ቪድዮ ለኒ ርኢናዮ ንመለስ። ምስኦም ስለ ዘይኮንኩ ግን በቃ። ኣብዚ እስኪ ጀማል ኢድሪስ ይድግፍ እየ ኣብ ኣዲስ ዝተኻየደ ሲሚናር ይብሎ። ምስኦም ስለ ዘይኮንኩ ግን በቃ ኣጀንዳን ጸግዒ ናይ ህግደፍ ኮይነ ነዞም ሰባት እዚኦም ክዋግኦም ኣለኒ። ድሓር ኣኼባ ጥራይ ስለ ዝገበሩ እያ እዛ ኩላ ምኒ። ሓደ ነገር ግን ትስሕቱ ኣለኹም። እቲ ሰራዊትና ኢልኩም ትምክሕሉ ሲ ኣሕዋቶም ስድራኦም ኣብኡ ከም ዘለዉ ይትፈልጡ እንዶ? ንመን ኢኹም ዓይኑ ጣ ክትጻወትሉ ትደልዩ? ያናስ ንስኹም ደቂ ሹቕ ኮይኑ ኮንኩም ንነብስኹም ትሓስብዋ እንተለኹም ንሕና ሹቕ ኢና። ምናልባት ነብስኹም ተታልሉ ከይትህልዉ። በቃ እዚ እቲ ወተሃደር ሰራዊት ኣሕዋቶም ኣለዉ ብኡ፣ ስድራኦም ኣለዉ ብኡ። ወላ ከምዛ ትፍርጅዎም ዘለኹም በውራጃ ጥራይ ትብልዎም እንተለኹም ጽባሕ እዚኦም ሰባት እዚኦም ዓቕሚ እንተረኺቦም ክመርሕኹም እዮም። እንታይ ክትገብሩ ኢኹም? ዋጋ ከፍሉ እንድዮም ዘለዉ። ንዝኣመኑሉ ቃልሲ ይኸዱ ኣለዉ። ንስኻ ጸግዒ ናይ ስርዓት ህግደፍ ዝኽውን የብልካን። ምስኦም ኣይትሰማማዕኻ፣ ንዓኻ ዝመስል ባይታ ትሰርሕ። ምስኦም ሓደ መዓልቲ ኣከይዲ ክትራኸብ ኢኻ። ንዓና 100 ግዜ ንብል ኢና፣ ስርዓት ህግደፍ ጥራይ እዩ ጸላኢና። እዚ ንስኹም ትህብዎ ኣጀንዳ ንዓኹም ኣብኡ ፍሉይ ረብሓ እንተለኩም ኣብ ስርዓት ህግደፍ ንዓና ከም ዘርኢ የጽንተና ኣሎ ስርዓት ህግደፍ። ምናልባት ንስኹም ስድራኹም ትዕቅቡ ተኾንኩም ኣነ ኣይፈልጥን እየ። ኣነ ህዝቢ ኤርትራ ኩሉ ብዱል ኢለ እየ ዝዛረብ። ንስኹም ግን ኣብ ውሽጥኹም ዘሎ ኣጀንዳታት በቃ ጽባሕ ካልኦት ከይመርሑና ከማን ትብሉ ኣለኹም። ብጋህዲ እኳ ትብሉና ኣለኹም። ንዓና ዘጥፍኣና ዘሎ ስርዓት ህግደፍ እዩ። ወይ ዘስላማይ መጺኡ እውን እኳ ኢልኩም ወየ ትብሉ ነይርኩም ኣብዚ ሜድያ። ዶክተር ኣብይ ክስታናይ ከማኻ እዩ፣ ናባኻ ቀርብ ካብ ናባና። ጉዳይና ግን ንሱ ኣይኮነን ንዓና። ንሕና ሽግርና ስርዓት ህግደፍ እዩ። እዞም ሰባት እዚኦም ኣብ ቃልሲ ኣብቲ ዝኣመኑሉ ዋጋ ከፍሉ ኣለዉ። ኣነ ምስኦም ኣይተሰማማዕኩን። ኣነ ምስ ህግደፍ ኮይነ ክሃርሞም ትጽበ? ሰሚናር እንተ ደኣ ገይሮም ንቃልሶም ክግምግሙ እንተ ደኣ ተኣኪቦም ዕዉት ሰሚናር ክኾነሎም ኣለዎም እየ ክብል ኣነ። ምኽንያቱ እዚኦም ሰባት እዚኦም ጌና ኣከይዲ እዮም ዘለዉ። ዓፋር ተሓዊሶሞም ኢልካ ወየይ እዚኦም ሰባት እዚኦም ኣብ ሜድያ ጸኒሖም። ንሕና እንታይ ኢና ንብል ዘለና? ውጽኢት ናይዚ ዝገብርዎ ዘለዉ ጽባሕ ንግሆ እዚ ደንበ ፍትሒ ብሓደ ክመጽእ እኳ እዩ ጻውዒትና። እዚ ሕጂ ዝመጽእ ዘሎ ቅያር መንግስቲ ተባሂሉ ኩሉ እዚ ደንበ ፍትሒ ኣብኡ ጽላል ንኽገብር ኢና ንሕና ንጽውዕ ዘለና። ምስዞም ሰባት እዚኦም ንሕና ፍልልይና ብሓሳብ ጥራይ እዩ። ኣብቲ ዘሰማምዓና ነጥቢ ዝምጻሉ ግዜ ኣብ ሓደ ክንመጽእ ኢና። ምኽንያቱ ስርዓት ህግደፍ ዝርድኣሉ ቋንቋ ምጥቃም ሰዓቱ ኣኺሉ እዩ። ከም ህዝቢ፣ ከም ዘርእና እንዳጽነቶ ከሎ ስርዓት ህግደፍ፣ ካልኦት እዮም ጸላእትኹም እናበልካ ምሽቃጥ ጠጠው ክብል ክኽእል ኣለዎ። ንዓይ ጸላእየይ ስርዓት ህግደፍ ጥራይ። እዚኦም ካልእ ብሓሳብ ንፈላለ፣ ብሓሳብ ጥራይ ኢና ንማጎት። ዓድኻን ኣደኻን ዘግደፈካ፣ ኣብ ውሽጢ ዓድኻ ፍትሒ ከሊኡካ፣ ካብ ዓድኻ ዘውጸካ ስርዓት ገዲፍካ፣ ነቶም ንመሰሎም ክቃለሱ ዋጋ ዝኸፍሉ ኣካላት ብሓሳብ ስለ ዘይተሰማማዕካ ጥራይ ኣፈኛ ናይ ህግደፍ ምዃን፣ ዑቕባ ኣብ ህግደፍ ምሕታት፣ እዚ ዋጋ ኣኽፊሉና እዩ። ሓታ ካብቲኦም ሙስሊሚን ዝበሃሉ ብቱኻት ኣብኡ ዝኸዱ ንሕና ኣይንምሕሮምን እኳ ኢና። ጽባሕ ከም ታሪክ ከማን ክንሓቶም ኢና። ትማሊ ቆልዑ የጥፍኡ ነይሮም፣ ትማሊ ስርዓት ህግደፍ ብዘይ ፍርዲ ዜጋታትና ይኣስር ኣሎ ይብሉ ነይሮም፣ ሎሚ ብስርዓት ህግደፍ ተተዓቂቦም፣ ጽባሕ ኣብቲ ዝመጽእ ለውጢ ተሓተትቲ እዮም። ብቻ እስኪ እዚ ቪድዮ ከምዚ ዝረኣኹሞ እዩ። እስኪ ኣብዚ ላለ ሰማያዊ ማዕበል ይመጸኩም ኣሎ። ዮሃና ሰራዊት ኤርትራ ይብለና ኣሎ። እስኪ ርኢና ንመለስ። ኣጆኹም ኣብ ውሽጢ ዓዲ ዘለኹም ግን ተዳለዉ። በቃ ይመጻኩም ኣሎ ሰማያዊ ማዕበል፣ ከይትትኩሱ፣ ንዓኹም ከገላግለኩም፣ ንዓኹም ነጻ ከውጻኩም ካብ ተረጊጽኩም ዘሎ ስርዓት እዩ ዝመጽእ ዘሎ። ምስኡ ኮንኩም ነቲ ዝረግጸኩም ዘሎ ረጋጺ ስርዓት ንዑ ኢኹም ክትቃለስዎ ዘለኩም እምበር ሰማያዊ ማዕበል ከይትንክፎ ንዓኹም ነጻ ከውጽእ ዝመጽእ ዘሎ መንእሰይ እዩ። እዚኣ እየ መልእኽቲ ደሕልፈልኩም። በቃ ሰማያዊ ማዕበል ብርጌድ ንሓመዱ ሬጂም ቼንጅ ኢሉ በቃ ለውጢ ክመጽእ ኣለዎ ምድሪ ኤርትራ ኢሉ ተላዒሉ ብኣካል እውን ናብ ኣዲስ ኣበባ ዝወረዱ ኣለዉ። ስለዚ ፍትሒ ክመጻልኩም እዩ። ኣጆኹም ኣብ በረኻ ትነብሩ ዘለኹም፣ ኣብ ፈቐዶ ዱፋዕ ዘለኹም ይኣኽለኩም፣ ይኣኽለኩም። ክትወልዱ ክትዘምዱ ይግባኣኩም እዩ። ስለዚ እዚ ስርዓት እዩ ኣብኡ ፈሪድኩም ዘሎ። ነዚ ስርዓት ሓንሳብ ኣሊኻ ሰላም ምንባር እዩ ኣብ ዓድኻ። ስለዚ ናብ ኣሕዋትኩም ከይትትኩሱ፣ ምስ ኣሕዋትኩም ኮንኩም ነቲ ስርዓት ገልብጥዎ። እዚኣ ክብለኩም ደሊ። 2025 ግን ዓመትኩም እያ፣ ዓመትና እያ። ኣጆኹም። ብቻ እስከም ትሪእዎ ካልኦት ቪድዮታት እውን እኔው፣ እስከ ርኢና ንመለስ። እቲ ካልኣይ ምስጋና ንመንግስቲ ይኹን ንህዝቢ ኢትዮጵያ እዩ። ኣብዚ መጺና ሓላፍነታዊ ዝኾነ ቃልስና ምስ ምልክቱ፣ ምስ ጭርሕኡ፣ ምስ ሕላገቱ ዕድልን ባይታን ስለ ዝተፈጥረ ብሽም ውጹዕ ህዝቢ ኤርትራ ነመስግን። Thank you. ብርጌድ ንሓመዱ ዝሰፍሐ ምዃኑ መጀመርታ ሎሚ ኣብዚ ምስ ኣሕዋትና ዓፈር ተኣኪብና ኣለና። ጽባሕ ከኣ ምናልባት ሃንደበትነት ከይኮነኩም በዚ ጻዕሪ ናይ ብርጌድ ንሓመዱ ኣብ ሱዳን ዘለዉ ኣሕዋትና ክንእክቦም ኢና። ምዕራባዊ መታሕት ናይ ኤርትራ፣ ካልኦት ኣካናውና ናይ ኤርትራ እውን ኣብ ውሽጢ ኤርትራ ኣቲና ክንእክቦም ኢና። እዚ ሓደ ንባዕሉ እቲ መልእኽትን ራእን ናይ ብርጌድ ንሓመዱ ይዕወት ከም ዘሎ እዩ። ካልእ እንታይ ክብል ደልየ ንእግረ መንገደይ፣ ሎማዓንቲ ከም ተቓለስቲ ጥራይ ንኣሕዋትና ዓፈር ንርእዮም ከም ሓድሽ ከይትርእይዎ ማለት እየ። እዛ ሕላገት ናይ ቃልስና መለይ ነዚ ኩሉ ማዕበል ኣለዓዒላቶ ዘላ፣ ኣብ ምህንዳሳ ንኤርትራውነት ኣብ ምፍጣር፣ ወላ ንሕጊ ድዩ ንመሰል ድዩ ንፍትሒ ድዩ ካብ ዝተቓለሱ ኣቦታት ዑመር ሃኪቶ፣ ኣቦ ኤርትራ ንብሎ ኣቦ ዓፈር እዩ። ስለዚ ኤርትራ ዓፈር ዘይብላ ምልእቲ ኤርትራ ኣይትኸውን እያ። እቶም ካልኦት ዘይብልና ኸኣ ምልእቲ ኤርትራ ንኣሕዋትና ዓፈር ክትኮኖም ኣይትኽእልን እያ። ስለዚ በዚ ኣጋጣሚ ኣፍልጦ ምሃብ ነንሕድሕድካ ጽቡቕ እዩ። ካብ ሕጂ ንደሓር ነቶም ዝተረፉ ኣብ ምምጻእ ኢና ክንከይድ። እቲ ስፋሕ ዝብል ዘሎ ከይድናዮ ኣለና፣ ቅድሚ እቲ ምዕዋት ዝበሃል ዘሎ። እስኪ ከምዚ ዝረኣኹሞ ይመስል እዚ ቪድዮታት። እስኪ እዚ ነገር እዚ ሓደ ሓደ መልስታት ለንዲው ናብ ማዕበልና ናብ ሞኒካ ቪድዮታት ኒው እስኪ ርኢናዮም ንመለስ። እዚኦምስ እንታይ ለውጢ ገይሮም? እንታይ ለውጢ ኣለዎም እዮም ዝብሉ። ኣይትጋገዩ፣ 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 ብእውነት ኣይትጋገዩ። ከምዚኦም ለውጢ ከማን እንደምጽእ የለን፣ ቅልጡፍ ለውጢ። ይቃለሱን እዮም ዘለዉ። እቶም ከምኡ ትብሉ ኣፍኩም ኣድቡ። ብእውነት ከይተዛርቡኒ። ኣብ ከብደይ ዘሎ ኣይተዛረቡኒ ኢሉ መቸም። ከይተዛርቡኒ። ከምዚኦም ቅልጡፍ ለውጢ ከማን ዝገብር የለን። እስከ ከምዚ ትሪእዎ ዘለኹም ይመስል። እስኪ ናብ መጨረሻ ቪድዮና ኮንደረ ናይ ሞኒካ ቪድዮ ኒኦ እስኪ ርኢና ንመለስ። ሙፉይ ኣንታ ሓሳኽ መዓኮር ዘይትገድፍ ግን ሙፉይ ሓሳኽ መዓኮር እንታይ ትብሎ ኣለኻ? ነዚ መንእሰያት ሓሳኽ መዓኮር ኣንታ ገሰ። ጎንጨ፣ ጎንጨ ወጎንጨ። እስኹም ትገባበሩሉ፣ እስኹም ትትርክውስዎ። ኣንቱም ንቑጻት መሸኒት፣ መሸኒትኩም ምስ ነቐጸ ንኢትዮጵያ ከድኩም ተተርኩሱ ዘለኹምሲ፣ ኣንቱም ንቑጻት መሸኒት፣ ብድሕሪቶም ብቕድሚኦም ዝነቐጸ መሸኒቶም፣ ነዚ መንእሰይ ሰላም ሃብዎ፣ ነዚ ብሉ ሪቨርሽን። ግደፍዎ። ግደፍዎ እቲ መኽለባት ኢልያስ። እዋ። ንዓ ብርጌድ ንሓመዱ ከልብ ንዓ ከደይበካ እየ። ሰማይ ዝሃገርካ፣ ሰማይ ዝሃገርካ ዝመዘርባዕ ኪሮስ፣ ዝመዘርባዕ ኪሮስ። ድሮን ክንገዝእ ኢና። ንድሮን መግዝእ ካበይ ከተምጽኡ? ኢትዮጵያ፣ እዛ ኢትዮጵያ ተሓማሚሳ ዘላሲ ንዓኹም ሰብ ቆጺራሲ፣ ንዓኹም ሰብ ቆጺራ። ጉዳያ፣ ኢትዮጵያ ጉዳያ እናተዓጢጥዋ ከሎ፣ ሃገራ እንዳፈረሰት እንዳረኣየተስ፣ ብርጌድ ንሓመዱ ኮይድኩምሲ፣ ንዓኹም ተገዲሳስ ናይ ድሮን ክትበኩም። መን እዮም በዝኹም? ንትግራይ ከማን ኣይጠቐመትን እዚ ፈደራል። ኦይ፣ ኣብ ክትሪካ ፈንጥራ፣ ፈንጥራ ኣይትበል። ድሓር ምስ ተኣሰርኩም ሞኒካ፣ ሚካ ኣሙቺ፣ ድምፂ ኾነ ኣይንኸውን ኢና። እዋ፣ ምስጋብካ ዝኾንካ፣ ኢትዮጵያ ይሱ። ትትኸድዎ ከድኩሞ ዘለኹም ዓዲ ኢትዮጵያ እዩ። ጫት ቀቂሕም ክንመፂኹም ፅባሕ ኤርትራ ክንኣቱ ዘይትኣትዉ ኣበይ ኣለኹም ደኣኒ? ኣበይ ኣተኹሞ? ኣተኹም ደኣተኹምን? ኣቱም ተካል ፍንጭርቶም፣ ፍንጭርት ኣልቦ። እስኪ እዚ ቪድዮ ብቻ ኣሕዋት ሃምስ ትሪእዎ ይመስል። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ሰስሞችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።